መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ተማርያ ተማርያ እንተ ማርያም መሐረነ ክርስቶስ አሊለነ ማርያም ወልጅ ኃይሎ ይክፍለነ ሳሊለነ ማርያም
ለሰዓቱ ተግባረ እደዊ ለወልጅ ንጥፋ በከን ኩሎ ኩሎ መዓልተ ወኩሎ ሌሊተ ብዙሃ ጢአት ዘገበርነ እንተ ማርያም እምከስ እግዚኦ ምህረተከ በላዕሌነ እግዚኦ መዓትከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ ነፍሳተ አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አቡነ አንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሽኖዳ እግዚኦ ቀባ ለሀገሪትነ እግዚኦ ቀባ ለመካንነ ደብረ ሰላም እግዚኦ ቀባ ለመካንነ ደብረ ሰላም መድኃኔዓለም መሐረ አምላክ መሐረና ይቅረ በሃላ አምላክ ቅረበለልና ሰዓት ለይቲ ዝባረካልና ቅዱስ እግዚአብሔር አምላክና ሰዓት ዘመዓልቲ ድማ ባረኸልና አሜን መንፈስካ ምርሐና ብሓይልኻ ደግፈና አሜን ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወደ ዓመትና ባረኸልና ቀድሰልና ዓይነ ልብናና ዝበርሃሉ መገድና ዝቐንዓሉ ህይወትና ዝልወጠሉ ግበረልና ሰማያት ትነብር ኣቦና ስምካ ይቀደስ መንግስትካ ትምፅእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ንኸደግናሉ በደልና ንኣበሳና ንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ማረነ ስሉስ ቅዱስ መሃከነ ስሉስ ቅዱስ ተሳሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ደስ ይበልኪ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ረኻት ስኸውን ብሩኽ እዩ ናብ ክርስቶስ ወድኺ ለምነልና ኃጢአትና ከሓድገልና ንዓን ስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ኣለም አሜን እግዚኦ ተሳለነ ሰላም ለኩልክሙ ምስለ መንፈስከ ወይተ
ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ ነዚ ንስኻትኩም ትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም ዝሰምዖ ዘለዎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ምጻጽዮ ዝበልካዮም ንዓና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና። ሰሚዐ ወንጌል ቅዱስ ዘንቀምንዋም ወከመ ኃያል ወህዳገ ወይን ወቀተለ ጽሮ በድሬሁ ወከመ ኃያል ወህዳገ ወይን ወቀተለ ጽሮ በድሬሁ ወተንሥአ እግዚአብሔር ከመ ዘንቀምንዋም ወከመ ኃያል ወህዳገ ወይን ወቀተለ ጽሮ በድሬሁ ከመ ዘንቀምንዋም ወከመ ኃያል ወህዳገ ወይን በድሬሁ እግዚአብሔር ከመ ዘንቀምንዋም
ለመሃያል ወህዳገ ወይን ወቅትለ ጸሮ በድሬው ሃሌሉያ ቁሙ አጽንዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ለሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ድማ ኣጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ኣውደ ዓመትና ባርኸልና ቀድሰልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሒልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግስት መንግስቶ ጽድቆ ዘአውፈን አውፈይኩከ መንግሥተ ሰማያት ቀረበ ይመልመልተነሱ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 20 ካብ ቁፅሪ 1 ክሳብ 18
በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ አንጊሃ ናብቲ መቃብር መጸት እቲ እምኒ ከዓ ኣብ ኣፍ መቃብር ተፈንቂሉ ረኣየቶ። ስለዚ ንሳ ጐያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙርን መጽያ ንጐይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይንፈልጥን በለቶም። ጴጥሮስን እቲ ሓደ ወደ መዝሙርን ከዓ ወፁ ናብቲ መቃብር እውን ከዱ። ክልቲኦም ብሓንሳእ ጐየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በጽሐ ደኒኑ እንተጠመተ ከዓ ኣብኡ መጋኒ ዝረኣየ ግናኸ ኣይኣተወን። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ። እቲ መጋንዝ እውን ተነቢሩ ረኣየ። እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መጋንዝ ኣይነበረን። ሽዑ እቲ ቅድም ናብ መቃብር ዝመጸ ካልእ ወደ መዝሙር ድማ ኣተወ። እቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ግና ኣየሰውዓልዎን ነበሩ እሞ ርእዩ ኣመነ። ሽዑ እቶም ደቀ መዛሙርቱ ናብ ቤቶም ተመልሱ። ማርያም ግን ኣብቲ መቃብር ደው ኢላ ትበኪ ነበረት። እናበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ ተኸድኑ ክልተ መልኣኽ ሓደ ብትርኣስ ሓደ ብትርጋጽ ከዓ ረኣየት። ንሳቶም ከዓ ኣቲ ሰበይቲ እንታይ የብክየ ክሎ በልዋ። እታ ንሳ ንጐይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈልጥን በለቶም። እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረኣየቶ። ኢየሱስ ምዃኑ ግና ኣይፈለጠትን። ኢየሱስ ከዓ ኣቲ ሰበይቲ እንታይ የብክየ ክሎ ንመን ከትደልዩ ኣለኺ በላ። ንሳ ከዓ ሓለዋታ ኸልትመሲልዋ ጐይታይ ንስኻ ልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ። ኢየሱስ ከዓ ማርያም በላ። ንሳ ድማ ግልጽ ኢላ ብዕብራይስጥ ረብኑ በለቶ። ትርጉሙ መምህረይ ማለት እዩ። ኢየሱስ ከዓ ጌና ናብ ኣቦይ ኣይደየብኩን እሞ ኣይትተንኪን፣ ንግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላክኩምን እድይብ ኣለኹ በልዮም በላ። ማርያም መግደላዊትን ንጐይታ ከም ዝረኣየቶ እዚ እውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም። ብወዲ ዝኣምን ናይ ዘለዓለም ህይወት ኣለዎ። ምን ቃለ ቅዱስ ወንጌል ተፈጥረ አዳም አበ ኩልነ ወሞተ ወንሕነኒ መዋዕትያን እስመ ክርስቶስ ተሰቅለ ወሃመ በእንቲአነ እስመ ባሎንህነ ተፈጥረ አዳም አበ ኩልነ ወሞተ ወንሕነኒ መዋዕትያን እስመ ክርስቶስ ተሰቅለ ወሃመ በእንቲአነ እስመ ባሎንህነ ሃሌሉያ ሃሌሉያ ዮም ፍስሐ ኮነ ዮም ፍስሐ ኮነ ሰንበተ ክርስቲያን በሰንበተ ክርስቲያን
እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አላላ አማን ተንሥአ እምነ ሙታን ሃሌሉያ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አላላ አማን ተንሥአ እምነ ሙታን ቀደሳ እምኩሎን መዋዕል አላ ላ
እምኩሎን እመዋ አልአላ አማን በአማን ሙታን ቅድስ እምኩሎን እመዋ አልአላ አማን በአማን ተንሥአ እምነ ሙታን Ah
ማን ተንሥአ እምነ ሙታን አማን ዋክበራ እምኩሎን መዋዕል አማን ተንሥአ እምነ ሙታን ዮም ፍስሐ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቅዱሳን ወአክበራ እምኩሎን መዋዕል ተንሥአ እምነ ሙታን
ባዶ ሆነህና እስመ ክርስቶስ
ተሰቅለ በእንቲአነ እስመ አባሉንነ እስመ ክርስቶስ ተሰቅለ ወሐመ እስመ ክርስቶስ ተሰቅለ ወሐመ በእንቲአነ እስመ አባሉንነ በእንቲአነ እስመ አባሉንነ እስመ ክርስቶስ ተሰቅለ ወሐመ በእንቲአነ እስመ ክርስቶስ ተሰቅለ ወሐመ በእንቲአነ በእንቲአነ እስመ አባሉንነ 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 እስመ ክርስቶስ ተሰቅለ ወሐመ
እስመ ክርስቶስ ተሰቅለ ወሃመ በእንቲአነ በእንቲአነ እስመ አሉ አለይነ እስመ አሉ እስመ አሉ አዎንነ እስመ አሉ እስመ ክርስቶስ ተሰቅለ ወሃመ እስመ ክርስቶስ ተሰቅለ በእንቲአነ እስመ አሉ ኦነነ እስመ አሉ ኦነ አሉ ኦነነ እስመ አሉ ኦነ እስመ ክርስቶስ
ተሰቅለ እስመ ክርስቶስ ተሰቅለ ወሐመ እስመ ክርስቶስ ተሰቅለ ወሐመ በእንቲአነ እስመ ክርስቶስ ተሰቅለ ወሐመ በእንቲአነ በእንቲአነ እስመ ባሎንነ በእንቲአነ እስመ ባሎንነ በእንቲአነ እስመ ባሎንነ በእንቲአነ እስመ ባሎንነ እስመ ክርስቶስ ተሰቅለ ወሐመ በእንቲአነ እስመ ክርስቶስ ተሰቅለ ወሐመ በእንቲአነ በእንቲአነ እስመ ባሎንነ በእንቲአነ እስመ ባሎንነ በእንቲአነ እስመ ባሎንነ በእንቲአነ እስመ ባሎንነ እስመ ክርስቶስ ተሰቅለ ወሐመ በእንቲአነ እስመ ክርስቶስ ተሰቅለ ወሐመ በእንቲአነ በእንቲአነ እስመ ባሎንነ በእንቲአነ እስመ ባሎንነ በእንቲአነ እስመ ባሎንነ በእንቲአነ እስመ ባሎንነ ተፈጥረ አዳም አበ ኩልነ
ወንሕነኒ መዋዕያን እስመ ክርስቶስ ተሰቅለ ወሃመ በእንቲአነ እስመ አባሉ ንሕነ ተፈጥረ አዳም አበ ኩልነ ወሞተ ተፈጥረ አዳም አበ ኩልነ ወሞተ ወንሕነኒ መዋዕያን ወንሕነኒ መዋዕያን እስመ ክርስቶስ ተሰቅለ ወሃመ በእንቲአነ እስመ አባሉ ንሕነ ተፈጥረ አዳም አበ ኩልነ ወሞተ ወንሕነኒ መዋዕያን እስመ ክርስቶስ ተሰቅለ ወሃመ በእንቲአነ እስመ አባሉ ንሕነ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይስሐለነ ያሰሪ
ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ ወአምላክነ ወዳነ ኢየሱስ ክርስቶስ ወትረ ያሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ ሳይሉ ወምሕረቱ ያህሉ ምስሌነ ለዓለመ ዓለም ስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ ዘተወልደ ማርያም ሳልስርንግል ተሳለነ እግዚኦ እግዚአብሔር ኦሳያን ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ድረሰ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሙታን አመሳልስ
አርገ በሰማያት ውስተ ሰማያት ወነበረ ወለዓለመ ዓለም አሜን ወአሜን። ለይኩን ቅዱስ ተሳለነ እግዚኦ ስብሐት ለእግዚአብሔር ጎይታን ዓኻ ኩሉን ዝፈጠርካን ዘይትረአ ኣምላኽ ብኩሉን ትናና ነምልኸካ ኣለና ኦ ንኽልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳን ዘዕርፍ ናይ ብቕልቲ ቃሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእክትን ትምስገን ኢኻ ብኢ ዘይተፈጠርካ ሕቡዓት ዝፈጠርካ ንጹህን ቅዱስን ዘይትመርመሪኻ ዘይጠፍእ ብርሃን ኣለዎ ዘተስፋኻናን ዘይጠፍእ ብርሃና ተስፋኻና ንዓኻ ምስጋናን ክብርን ቅድስና ነቐርብ ኣለና ኦ ጎይታ ንሕና ባረትካ ንጹህ ምስጋና ንውፍር ኣለና ህዝበ ከዓ ንዓኻ የመስግኑ ኣለዉ አምላክ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብትም መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም እንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁንን ዘይበላሽዎ ሃብቲ ዘለዎ ነቶም ብንጹህ ልቢ ዝኣምንኻትብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ መዓሞቕ ጸልማት ናብ ብርሃን ኣውፃእካልና ካብ ሞት ኣድሒንካ ህይወት ሃብካልና ካብ ባርነት ሓር ኣውፃእካልና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዝቐረብካና ስለዚ ኦ ጌታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራፅ ከሉ ሰዓኸ ነመስግንን ብርሃን ሃበና ህዝቡን ንዓኻ ይውድሱ ኣለዉ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግሥትኻ እዚ ምስጋና እዚ ንሳልሳ ግዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቲ ዘምጽኦ ማሓሱ ማዕበላት ካባና ዘዳኻ ካብ ጥፍኣት ወደ ቢወት ዝኾንካ ንስኻ ኢኻ
نابتنا إذا العالم تسفى مدحان زلو مقوي زخون كان ننسغاها نتوان بحري جنة وتدحن نتوان بدربدا زلو خاب تقهات تحوي نتوان بصنو ماسر زلو خامساتهم تنبر كم ماسر تمزفة حقنا المساقين نزبغين زناززهم نتوان تصامود ما بمسقل زوجهم نتوان توكلنا كل معات كوانا زمال سنزرق النسغاها وقويتان بياتن هوارياتن بحبوء نزو مسكون خانا عغانا ودسنا مسكون كان لنا أما هدري وات من تغانا عرف بأخا أمين نافقار كان قبرنا بتأزاد كاكم إن ملالس كبرنا وقويتان كلنا عيشتنا عبيتن نمام محادرون نهزمون نقاسان موقاسين بمرات كحلو وقويتان أملخنا برمان كسنات كايمو كابقد معالم مسكانا أبن ولدن منفس قدسني قبا لو من كل ساعة ولد ولدن زي ودا أنزل عالم عالم لعالم ولا تولد زيها عليك العالم እግዚአብሔር ያሉ ምስለ ኩልከ መንፈስ ለአምላክ هلنا لبك أبونا زبسمات እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ካብ ማእሰር ካብ እምነት ከለልካና ኩሉ ሳዕ ካብ ባረቱ ዘይረቕ ምሳቶም ዝነብር ነታ ብምፍርሃን ብምርዓድ ነቲ ልምኖስ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣለና
ኢየሱስ ክርስቶስ ለመናና ስምዓና ንዓባሳትካ ንስብራት ምርኩስ ንዕቡራት ብርሃን ንሓንካሳት እግርን ለምጸማት መንፂ ብሕማም ተታሕዚ መሕወይ ንጽማማት ወስኾንካዮም ንሞት ዘለፎ ንጸልማት ከኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምብራት እዩ ኩሉ ሰዓብ ለሎ ቅዱሳኑ ዘብር ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ መለስካ ንስኻኻ ንኩሉ ድማ በብ ዘልያ ቀደምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ ነዘበሰድካና ንስኻ ምስጉን ኢኻ ስምካ እውን መሰንክር እዩ ኦ ጐይታ ምእንቲ ዝንሕና ባሮትካ ንውድሰካ ኣሎና መሳቦ ኦ ጐይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣሎና ዘይልወጥ ናትካ እምነት ሃብካና ብማእኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምሳቦኻ ፍቕሪ ገበርካልና ማእኸልና ኾንካ ድማ ዓረቕካና ኦ ጐይታ ነቶም ዝልምንኻ ስምዓዮም ኦ ጐይታ እዞም ንልምነካ እውን ኣይንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ዳዓ ዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ ንጽህና ዓያሹ ኣለብም ንጡፋኣት ምለስ ኣብ ቤት ማእሰርቲ ንዘለዉ ናድሕነ ጐይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸግዕ ኹነና ወለኩለነ ኩን ጸወነስ መለከ እግዚኦ ኣምላክነ መንግስት ብር ለእግዚአብሔር يهالو مثلكم مثل منفس كتو الأملاك مدحان نفسنا نزغن كان زيت الودنا غنا مسرت أباتن عقب ألبابنا حلبنا نزبرا خلنا سلمات حلنا نرحك أبنات كأمروز خلل كنا نسخاها نتنتفات وفينا يتسمس كلو دغاد حنكايو بزيت أفك حدث كايو بتأزاز كاد ما ستتات أفه نتتأفر لخايو بما تودخو انت بجخايو وقويتام انت زنحنا بارد كان مسكنا كالونا وقويتا نود سكالنا لكانا ملاختي بزي قارز مسكانا محليت كل ساعة مسكون غياخا وقويتا زي أقاستي باكوتيتن بمحليتن كل ساعة مسكونخا ناي كبر مسكانا ايو قدم مساخا زنبري ناتكا قالن ناتكا مخرن ناتكا طببن ناتكا مبصحن زلاخ كايخا علم كي تفتري مساخا هلو زخوني هو اتبهر سبن مدحان بسقاز تقلصي قال كبارعو تحاتيات حارازو صانا ودخان فقرخان قويتانا يسوع كريستوس يسلزو قويتا نحنا باروت كان ودسك لنا وهابي ود قويتان أخا كم مغلبنا نسال ساكزي وداسيا نقربل كالنا نفس تحوتات زرين يجنو من فشل زي بلينتهم تسد زقبلهم زرادهم من سامرك ركحت ياتوحيتهم سغي مدحني نتميات زحل نقف عزو قللهم عركم منان صار كان زمسكر لهم ننصحن مدريم
بصدقن ዝጽውዕዎ ሰማዒ ንመበለት ከዳኒ ዘኽታማ ዝኣሊ ነታ ምራም ዝጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁኑዕ ምራህ ዝህብ ኦ ጐይታ ከዕረፍና ኩሉ ሰዓና ኢኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓትን ዘለካን ዘለዓለም ዓለም በእንቲአከ ተፍቁረ ወልድከ እግዚእነ ኢየሱስ ዘበቱ ለከ ስብሃት ወእዝ ለዓለመ ለአብ ለዘአንቀሃነ እምክቡድ ስብሐት ለወልድ ፈወሰነ እምጽንዕ ሕማም ስብሐት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባህ ለአምላክ ረበለልና ሰዓት ለይቲ ዝባረካልና ቅዱስ እግዚአብሔር አምላክና ሰዓት ዘመዓት ዚያ ድማ ባርከልና ጸሎትና ምህልላና መዝሙርና ተቀበለልና ጸሎትና ስኻት ሰምዖ መዝሙርና ድማ ስኻት ትሕጎሰሉ ግበረልና አውደ ዓመትና ባርከልና ቀድሰልና ከምቲ ንስኻ ንመስዒርካ ተሳኻ ንዓና ድማ ጐይታናን አምላክናን መድሓናን ኢየሱስ ክርስቶስ ኩሉ ካባኻ ዘርሕቐና ናብ ሞት ዘብፅሐና ረጊፅና ብመንፈሳዊ ዓወት ክንወፅእ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢአት ናብ ግብሪ ጽድቂ ክንትንስእ ድማ ንስኻ ሓይሊ ሃበና ትንሳኤና ትንሳኤኻ ምዃኑ ተረዲእና ሕጂ ኣምላኽና ካብ ጸጋም ናብ የማን ካብ ጸልማት ናብ ብርሃን እንሰግረሉን እንጓዓዘሉን ትንሳኤ ግበረልና ንዓለም ኩላ ድማ ኣምላኽና ሰላም ካውርደላ ነዛ ዘለና የሃገር ሰላም ሃባ ንሃገርና ንህዝብና ንጎራብትና መንጎና ሰላም ሃበና ከምቲ ደቀ መዛሙርትኻ ፈሪሖም ኣብ ቤት ተዓጽዮም ከለዉ ማዕፆ ክፈትለይ ከይበልካ ብዕፁ ኣቲኻ ሰላም ንዓኻትኩም ይኹን ኢልካ ሓዘኖም ናብ ሓጎስ ምርባሾም ድማ ናብ ርግኣት ዝቐየርካ ንዓና ድማ እተዓጽወ ልብና ከፊትካ ሰላምካ ዝረአልና ሰላምካ ምልኣና ንዓመታ ከምዝዋን ድማ ብሰላም ብጥዕና ሓልወና ትትበና ዓመት ድማ ኣምላኽና መገድኻ ክንሕዘሉ ህይወትና ክንልውጠሉ ንዓኻ ክንእዘዘሉ ድማ ንስኻ ርድኣና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኸ ድንግል ኢኺ ምስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጐይታ ሰራዊት ሰላም እብለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ክርስቶስ ተንሥአ እሙታን ኃይለ ወስልጣን አሰሮ ለሰይጣን ሰላም ይኩን ሰላም ክርስቶስ ተንሥአ እሙታን ኃይለ ወስልጣን አሰሮ ለሰይጣን ሰላም ይኩን ሰላም ክርስቶስ ተንሥአ እሙታን ኃይለ ወስልጣን አሰሮ ለሰይጣን ሰላም ይኩን ሰላም
ተሳልከ እግዚኦ ምድረከ ሃሌሉያ ፍጹመ ንጉሥ ኮነነዎ አይሁድ ተካፈሉ አልባዚዮ ሐራሰ ገላይት ወፈርዎ ርዕሶ ረገዝዎ ገባሁ በኩናት ትንሣኤሁ ገብረ ሰላም የጸጎ ለነገሥ ለአሕዛብ ወለበሐወርት ሰላም ይጸው ለአሕዛብ ወለበሐወርት አርየነ እግዚኦ ሰላም ሰላም ወልድ
መንፈስ ቅዱስ የሃሎ ማይገለክሙ አወም ሰላም አብን ወልድን መንፈስ ቅዱስን መስኩልና መንጎና ይኹን እግዚአብሔር አምላኽና ሰላሙ የብዝሓልና ንዓና ንመራሕትና ንኹሎም ንህዝብና ንሃገርና ሰላም ካብ ዝሓልና ንዓለም ምእታ ድማ ኢድካ ድምሕረት ዘርግሕ ዝሓመሙ ፈውስ ዝደኸሙ በርትዕ ፋሒሎም ዘለዉ ኣክበልና ተጨኒቖም ዘለዉ ርህሎም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም እግዚአብሔር አምላኽና ንሕና ድማ ምሳኻ ትትስእ ህያው ዝኾነት ነብሲ ሒዝና ክንርከብ ኣይትግደፈና ስለኹሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሚን ኣዴና ቅዱስ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ክድንግል ይኽ ብስጋኹን ድንግል ይኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ብነስብረኽቲ ይፈረ ማሕፀንኩም ብረኽ እዩ ብቑምቲ ተፀጋ እግዚአብሔር ምሳኺ እዩ ኣብ ፍስቲ ደስ ይበልካ ሓጢኣትና ንኻድጋልና ናፈትወድኺ የሱስ ክርስቶስ ምንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ቀኒኹም ኩልኹም ስድራ ቤት እግዚአብሔር ኣብዚ ዘለኹሞ ሰላም ኣምላኽ ምስ ኩልኹም ይኹን። እቲ እግዚአብሔር ንሎሚ ዝፈቐደልና ንሎሚ ዝመደበልና ቃሉ ንህይወት ዝኾነና ዘላለም ህይወት ዝኾነ ቃሉ ክንሰምዕ ንዓይ አንደበተይ ክቐብእ ኣብ ኩልና ዝሓድር ቃሉ ትኽንትኽ ዘመሓላልፍ ክኸውን ኣብ ጸሎትኩም ክትዝክሩኒ ንኹልና ድማ እዛን ናይ መንፈስ ክኸፍተልና ሰሚዕና ንምግባር ከብቅዓና ሕልና ናክድርኽ እግዚአብሔር ኣምላኽና ብጸሎትና ደው ንበል ኣምላኽና ፍቓድ እዩ ንሕና ፍቓድና ነርእዮ ሎሚ ዝተነበተልና ወንጌል ንእሽተይ ከነንብባ እሞ እዛ መዓልቲ እንታይ እያ ሓሙስ ድሕሪ ትንሳኤ ሓሙስ ከንታይ ተባሂላ ትፅዋዕ እንታይ ከነስተንትን ቤተ ክርስቲያንና ትምህረና ትብል ንእሽተይ ክንካፈል ኢና ወንጌል ዮሃንስ ምዕራፍ 10 ካብ ፍቕዲ 1 ክሳብ 18 እያ በተቐዳመይቲ መዓልቲ ሰሙን ማርያም መግደላዊት ገና ጸልማት ከሎ ኣንጊሃ ናብቲ መቃብር መፀት እቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጎያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወዲ መዝሙርን መፅያ ንጎይታና ካብ መቃብር ወሲዶምዎ ኣበይ ከም ዘንበርዎ ኣይንፈልጥን በለቶም ሽዑ ጴጥሮስን እቲ ካልእ ወዲ መዝሙርን ወፁ ናብቲ መቃብር እውን ከዱ ክልቲኦም ብሓንሳብ ጎየዩ እሞ እቲ ካልእ ወዲ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በፅሐ ደኒኑ እንተጠመተ ከዓ ኣብኡ እቲ መግነዝ ረኣየ ግናኸ ኣይኣተወን ሽዑ ስምዖን ጴጥሮስ ደድሕሪኡ መፂኡ ናብቲ መቃብር ኣተወ እቲ መግነዝ እውን ተነቢሩ ረኣዮ እቲ ኣብ ርእሱ ዝነበረ ማዕረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን ሽዑ እቲ ቅድም ናብቲ መቃብር ዝመፀ ካልእ ወዲ መዝሙር ኣተወ ርእዩ ድማ ኣመነ ምክንያቱ ነቲ ካብ ምዉታት ክትንስእ ይግብኦ እዩ ዝብል ፅሑፍ ኣየስተውዓልዎን ነበሩ ሽዑ እቶም ደቀ መዛሙርቱ ናብቲ ቤቶም ተመልሱ ማርያም ግና ኣብቲ ኣብ መቃብር ደው ኢላ ትበኪ ነበረት እናበኸየት ከዓ ናብቲ መቃብር ድንን በለት ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ ዝተኸድኑ ክልተ መላእኽቲ ሓደ ብትርኣስ ሓደ ከዓ ብትርጋጽ ረኣየት ንሳቶም ድማ ኣቲ ሰበይቲ እንታይ የብክየክሎ በልዋ ንሳ ንጎይታይ ወሲዶምዎ ኣበይ ከም ዘንበርዎ ከዓ ኣይፈለጥኩን በለቶም እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረኣየቶ ኢየሱስ ከዓ ኢየሱስ ከም ዝኾነ ግን ኣይፈለጠትን ኣቲ ሰበይቲ እንታይ የብክየክሎ ንመን ከትደልይለኺ በላ ንሳ ከዓ ሓላዋ ተኽልቲ መሲልዋ ጎይታይ ንስኻ
አልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ እንዶ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ ብዕብራይስጢ ረብኒ በለቶ ትርጉሙ መምህር ማለት እዩ ኢየሱስ ከዓ ገና ናብ ኣቦይ ስለ ዘይዓረኩ ኣይትተንኪን ንግዳኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኣዓርግ ኣለኹ በልዮም በላ ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም ብወዲ ዝኣምን ናይ ዘለኣለም ህይወት ኣላቶ ንሽተይ ቃል ከም ጥቕሲ ክንዝክራ ዘላትና ክንወስድ ኢና እሞ ነዛ ምዕራፍን ነዛ መዓልትን ንሽተይ ከነስተንትና ኢና ኣቲ ሰበይቲ እንታይ የብክየኪ ንመን ከትደልዩ ኣለኺ ኢሉ ጎይታ ዝሓተታ ልክዕ ከምቶም መላእኽቲ ዝሓተትዋ ኣቲ ሰበይቲ እንታይ የብክየክሎ ንመን ከትደልዩ ኣለኺ እዚ ሕቶ እዚ ብኩሉ መንገዱ ንዓና ኣምላኽ ዝሓተና መዓልታዊ ሕቶ እዩ ሓደ ንዕኡ ክንፈልጦ ካልኣይቲ ንደልዮ ኣብ ንጽልየሉ ግዜ ንሽገረሉ ግዜ ንሓመሉ ግዜ እንጭነቐሉ ግዜ እንታይ የጨንቐኩም ኣሎ ብኸመይ ከ ክትፈትሕዎ ትሓስቡ ኣለኹም ሕማምኩም ናብ መን ትኸዱ መን ይሓኪምኩም ብኸመይ ክትፍወሱ ትደልዩ ኣለኹም ክትሓዊዶ ትደልዩ ኢኹም ምክንያቱ ኩሉ ስራሕ ኣምላኽ ኣብ ርእስና ዝፍጸም ናህና ድልየትን ንጹርነት ናይ ድልየትናን ፍቓደኛታት ምዃንናን ይምርኮስ እዩ እንታይ ንደሊ ኣለና ነቲ ንደልዮ ከዓ ክንፍጽሞ ድልዋት ዲና ፍቓደኛታት ዲና ኣብ ቃል ኣምላኽ ከም ንሪኦ ኣብ ወንጌል ዮሃንስ ነቲ 38 ዓመት ምዕራፍ 5 38 ዓመት ዝሓመመ ሰብሲ ክትሓውደ ትደሊ ኢኻ ኢልዎ ነቲ እንታይ ይደሊ ከም ዘሎ ንጹር ክገብሮ ማለት እዩ እንታይ ይደሊ ከም ዘሎ ንጹር ክገብራ ምእንቲ ክሓዊ ከም ዝደሊ ኣብቲ ማጨሎት ምምፅኡ ምልክት እዩ ግን ብይኸውን ይመስል ብግምት ጎይታ ይሰርሕን እዩ እታ ትደልያ ብንጹር ክትብላን ክትፍጽማ ድማ ድልው ክትከውንን ይደሊ እቲ መልሱ እኳ ዓንክሊል እንተነበረ 0 ግን ሰብ የብለይን ኢሉ ሰብ ስለካ ድልየትካ ዳ ነጽር እምበር ሰብ ስለካ እቲ ካብ ሰብ ንላዕሊ ዝኾነ ርህሩህ ንጽጉማት ዝድንግጽ ንምዉታት ዘተንስእ ንሕሙማት ዝሕዊ ንጡምያት ዝምግብ ምሳኻ ኣሎ ድልየትካ ዳ ነጽር ንነብሲ ወከፍና ድማ ገለ ክንድልን ከለና ብንጹር ድልየትና እዚ እንታይ ይድብለና ካብ መንጎኹም 2 ወይ 3 ብትደልይዎ እንተዳ ተሰማሚዕኹም ስኒ ብትደልይዎ እንተተሰማሚዕኹም እንታይ ማለት እዩ ኣነጽሩ ትደልየትኩም ማለት እዩ እዚኣ ድማ እንታይ ዝብላ ዘሎ ኣቲ ሰበይቲ እንታይ የብክየክሎ ንመን ከትደልዩ ኣለኺ ኢሉ በዓል ጎይታ ሓታ ኣሎ ዘብክየክ ዘሎ እንታይ እዩ ንመን ኢኻ ክትደልዩ ዘለኺ ኩሎም እቶም ሃዋርያት ዋላ እተን ኣንስቲ እቲ ቅድም ዝተባሃሎም ስለ ዝዘንጉዑ እዮም ከዓ ዝበኽዩ ዘለዉ ልክዕ ከምቶም ኣይሁዳውያን ዘብርይዎ ዝነበሩ ደቀ መዛሙርቱ ክትንስእ ክብሎም ከሎስ ናብ ምንታይ ለዊጦሞ ከምዚ ሎማ ዓለምና ትገብሮ ዘላ ሓቂ እንተነገርካያ ግምጥል ኣቢላ ናብ ሓምየት ናብ ጸለመ ካልእ ትርጉም ሂባ እቲ መንፈሳዊ ፖለቲከኛ ይገብርዎ ነቲ ሓቂ ሓሶት ኣምሲሎም ይዝርግሕዎ ንሓቀኛታት ከም ሓሰውቲ ገይሮም ደጸልሙ ዘለዉ ዓለምና ኩሉ ግዜ ኸም እያ ስራሕ ሰይጣን እዚ እዩ ንሱ ካብ መጀመርታ ቀታሊ እዩ ሓሳዊ እዩ ንሓሶት ከዓ ኣቦኣ ኢሉ ናይ ዲያብሎስ እያ እዚኣ ንሱ ካብ መጀመርታ ትሒዙ ሓሳዊ እዩ ምክንያቱ ሓሲኡ ንኣዳምን ሔዋንን ኣስሒትዎም ኣይትሞቱን ኢኹም ከም ኣምላኽ ክትኮኑ ኢኹም ዝብል ሓሶት ላዕጢጥ እዩ ትእዛዝ ኣምላኽ ከም ዘፍርሱ ካብቲ ዝተባሃልዎ ከም ስዑር ገይርዎም ሕጂ ነዚ ከዓ ዓለምና ከምኡ ኢላ ትጥቀመሉ ኣላ እዞም ሃዋርያት እዘን ቅዱሳት ኣንስቲ በዓል ማርያም መግደላዊት መን እየን ናየናይ ቃል እየን ሰሚዐን ሕጂ እውን ዝታለላ ናብ መቃብር ዝመላለሳ ዘለዋ
ኣብ ክንዲ ጎይታ ዝበለን ክትንስእ ምዃኑ ኣሚነን ብተስፋ ንዑ ዝፅበያ ናበይ ይምለስ ኣለዋ ናብቲ መቃብር ሕጂ እውን ንጎይታ ወሲዶም ሞይላ እያ ትነግሮም ዘላ ናይ መን ወረ እዚ ናይቶም ኣይሁዳውያን ከይተፈለጠና ስራሕ ሰይጣን ዝሰርሐና ኣሉ ከይተፈለጠና ስራሕ ዓለም ዝሰርሐና ኣሉ ወራ ዓለም ዘውረናሉ መን እዩ ኢሎሞ ዝብል ቃል ናይ ዓለም ወረ እዩ መን ኢልካ ካበይ ኣምፂኻዮ መን ኢልዎ ዝብል ሕቶ ከይረጋገፅና እዚ እንድሕር ሓቲትካ እዚ ሕቶታት እንድሕር ሓቲትካ ስጋ ጎይታ የለን እስክንመለስ እንታይ ይብለና ነይሩ ታሪክ እንታይ እዩ ዝብለና ነይሩ ቃል ኣምላኽ እንታይ እዩ ዝነገረና ነይሩ ዝብል ከስተንትኑ ክኽእሉ ነይሩዎም እዚ ዝብኾን ዋላቶም ዓበይቲ ሃዋርያት ዝበሃሉ ጴጥሮስ በዓል ዮሃንስ ከይተረፈ ንሳቶም ከይተረፈ እዮም ተጠራጢሮም ናብቲ መቃብር ይደልይዎ ኣለዉ እቲ ጎይታ ክትንስእ ዝብል ቃልሲ ኣየስተውዓልዎ ነበሩ እዩ ነስተውዕል ንሕና ምስትውዓል ክጎድለና ከሎ ፈተናና ይኸብደና መከራና ይሽልሕ ይነውሕ ይኸፍእ ምፍልላይ ይኸፍእ እንድሕር ነስተውዕል ኮይና ግን ዘርባሓና ኣየናይ ምዃኑ ቀልጢፍና ክንውስን ንኽእል ኢና ዘርባሓና ኣየናይ ምዃኑ ከነስተውዕል እንታይ የብክየ ክሎ ንመን ከትደልየ ኣለኸ ምስትውዓል ስለ ዝጎደሎም እዮም ነቲ ድተንስአ ጎይታ እውን ምልላይ ድስእንዎ ዘለዉ ልክዕ ከምቶም ሰብ ኤማሆስ ይዒንቶም ተሰዊረን ነዚኣ ንማርያም እውን ከተለልየ ካልኦት እንታይ መሲልዋ እዮም ዝብል ዘለና ሓላዋ ተኽልቲ መሲልዋ ኢኹም ንሓደ ክቡር ነገር ዓብ ነገር ስኒ ብዘይጠቅም ነገር ከተመሳስሎ ከለኻ የእምሮኻ ክድፈን ከሎ እዋይ ልቢ ዝርኢ ይበሃላ ባዓድና እንታይ ማለት እዩ ምስትውዓል የድሊ ንወርቂ ከም ተራ ንሓሲ ክትሪኦ ትኽእል ኢኻ ንሓቂ ምስ ሓሶት ከተማዓራርዮ ትኽእል ኢኻ ንጎይታ ከማ ሓላዋ ተኽልቲ እያ ኣመሳሲላቶ ምክንያቱ ከተስተውዕል ኣይከኣለትን ኣብ ምንታይ ስለ ዘላ ኣብ ብኽያትን ኣብ ጭንቀትን እንታይ ስለ ዝኾነት ነቲ ቅድም ዝተነገራ ቃል ክትስእ ምዃኑ ስለ ዝዘንጋዐት ኩሎም ቶም ሃዋርያት ተጨኒቖም እዮም ዘለዉ እንታይ ስለ ዝኾኑ ምስትውዓል ስለ ዘጉደሉ ሎሚ ከም ቤተ ክርስቲያንና ኣፀዋውዓ ሓሙስ ኣዳም ትበሃል ሓሙስ ኣዳም ትበሃል ምልስ ኢልና ንእሽተይ ክንርኢ ምዚኣ ክነተሓሕዛ ሓሙስ ኣዳም እንታይ ማለት እዩ እቲ ንኣዳም ምስ ሰሓተ ምስ ወደቐ እግዚኣብሔር ዝሃቦ ተስፋ ድሕነት እናስተንተና እንውዕላ መዓልቲ ማለት እዩ እንታይ ተስፋ ድሕነት ተዋሂብዎ ነይሩ መዓስ ከተፈፂሙ ኣብ ዘፍጥረት ምዕራፍ 3 ኣዳምን ሔዋንን ምኽሪ ተመን ምኽሪ ሰይጣን ስሒቶም ካብታ ኣይትብልዕዋ ዝተባሃሉ ፍረ ኦም ምስ በልዑ ዕራቆም ኮኑ እሞ ብበለስ ገይሮም ዕራቆም ክኸድኑ ከለዉ ካብ ነንሕድሕዶም ሕጂ ምክውዋል ጀሚሮም ማለት እዩ መሊሶም ድማ ኣብቲ ኣግራብ ተሓቢኦም ይብለና ዕራቆም ምዃኖም ፈሊጦም ንዕራቆም ብግዝያዊ ቆፅሊ በለስ ገይሮም ክሽፍኑ ፈቲኖም ኣብ ሶኒ እነብዕላ ኣብዚ ናይ ሕማማት ዝነበረት ጎይታ ነታ ቆፅሊ በለስ ልምዕቲ ብውሽጣ ግን ፍረ ዘይብላ ምስ ኮነት ረገማ ይብል ኣምላኽ ኣይረግምን እንታይ ዳሉ ዝረግም ዘሎ ከም ትነቅፅ ከዓ ገይረዋ እንታይ ማለት እዩ ሕጂ እታ ግዝያዊ ዝነበረት መሸፈኒት ናይ ሓጢኣትና ንሓጢኣት ኣዳም ከም ትነቅፅ ገይረዋ ብላሽ ከም ዝኾነት ርእዋ ንግዚኡ እውን እግዚኣብሔር ኣምላኽና ደበሎ ገይሩ እዩ ከዲኑ ካብ ገነት ኣውፅይዎም እቲ ናትና ንገብሮ ክሽፍነና ይክእልኒ እዩ ከናብረና ይክእልኒ እዩ ናህና ተግባር ኩሉ ግዜ ወዳቂ እዩ ሕጂ ነታ መርገም ኣዳም እዩ ይሕሪሩ ኢሎም እዮም ኣቦታት ዝትንትንዎ ዮሃንስ ኣፈወርቂ ከም ዝተንተኖ ናይ ኣዳም መርገም ናይ ኣዳም ሓጢኣት እዩ ዘንቅፅ ዘሎ ጎይታ ሕጂ ኣብ ዘፍጥረት 8 ተዳእሪና ምድሪ ምስ ወልወለ ድማ ድምፂ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚኣብሔር ኣምላኽ ኣብ ማእኸል ኣእዋም ገነት ተሓብኡ ይብለና ምስ ወደቁ ከይተረፈ እቲ ቃል ኪዳኑ ዘይጠልም ኣምላኽ ኣብታ ዝመደቦም ቦታ ኣብታ ምስኦም ዝራኸበላ ቦታ ኣብ ገነት መፀ ኣብ ገነት ክመላለስ ምስ ሰምዑ ግን ከም ቀደሞም
ኣቦይሎም ክንዲ ክራኸብዎ ዝመፁ ካብኡ ኣብ ኦም ገነት ተሓብኡ ኣብ እዋም ገነት ተሓብኡ እንታይ ስለ ዝኾኑ ትእዛዙ ስለ ዘፍረሱ ዕራቆም ስለ ዝወፁ እቲ ኺዳኑ ዘይጠልም ግን ዝኹሉ እንዳፈለጠ እንከሎ ኣዳም ኣበይ ኣለኻ ኢሉ ይፀውዖ እግዚኣብሔር ኣምላኽ ድማ ንኣዳም ፀዊዑ ኣበይ ኣለኻ በሎ ሽዑ ከዓ ድምፅኻ ኣብ ገነት ሰሚዐ ፈራኹ ጥራየ ከዓ እዮ እሞ ተሓባእኹ በለ ንሱ ድማ ጥራይካ ምዃንካ ደኣ መን ነገረካ ካብታ ኣብ ኣይትብላዕ ዝበልኩኻ ኢለ ዝኣዘዝኩኻ ኦም ዶ በሊዕኻ ኢኻ በሎም እቲ ምክሳስ ሽዑ እዩ ዝመፅእ ኣዳም ንእግዚኣብሔር ክኸስስ ታዝሃብካኒ ሄዋን ንተመን ክትከስስ ግን ናይ ነብስኻ ሓላፍነት ዘይምስካም እዩ ተራእዩ ኣምላኽ ግን ዝኹሉ ፈልጥ እዩ ትእዛዙ ከም ዝፍረሱ ዕራቆም ከም ዝኾኑ እፈልጥ እዩ ግን ሕጂ እውን እወ በዲለ ጎይታይ ኣምላኸይ ኣብ ክንዲ ምባል ናብ ክሲ ነቲ ፀገምካ ዘሸልሖ ዘንውሖ ዘጋድዶ ምዃኑ ነብሱ ዝኹንን ሰብ ንነብሱ ዝወቅስ ሰብ ንነብሱ በደልኩ ዝብል ሰብ ይቕረታ ንቕፅበት እዩ ዝረክብ ሕድገት ንቕፅበት እዩ ዝረክብ ኣብነት ዝኾነና እቲ የማናይ ሽፍታ ነቲ ፀጋማይ ዓርኩ እዚ ንሕና ተሰቒልናዮ ዘለና ብበደልና እዩ ይግባአና እዩ እዚ ግን ኣምላኽ ምዃኑ ከይፈለጦ እንከሎ እዚ ግን ተሰቒሉ ዘሎ ምሳና ግን ንፁህ እዩ በጃኻ ንኣምላኽ ፍራሕ ኣብ ዝኾነታት ዝኸለኻ እውን ቁሩብ ፍርሓት ኣምላኽ ይሕደርካ ኢሉ እዚ ክብል ከሎ መን ምዃኑ ክርስቶስ ከም ተራ ሰብ ንፁህ ግን ምዃኑ መስኪሩ ንነብሱ ግን ዝግብኦ ኩነኔ ፍርዲ ከም ዝረኸበ ኮኒንዋ ባዕሉ እዎ ግባአኒ ኣነ ቀታሊ ከታሪ ሽፍታ እየ ነይረ እዚ ግን ከምኡ ኣይገበረን ስለምንታይ ኣምሳና ተሰቒሉ ዘሎ ንፁህ እዩ እዚ ምስ በለ ምስጢር ኣምላኽ ተገሊፅሉ እዚ እምበኣር እዚ ትሪኦ ዘለኻ ንጉስ ሰማይን ምድርን እዩ ኣብዚ እኳ ብስጋ ብሞት እንተሓለፍካ ሰማያዊ ንግስነት ኣለዎ ናብኡ ክቕበለካ ኣብኡ ተማዕቆ ኣቢሉ እዚ ዝብል ምስጢር እዩ ተገሊፅሉ እምበኣር ኣብታ ትመፅእ መንግስትኻ ዘክረኒ ኢሉ ኣብዚኣስ ተወዲኣ እያ ንሓልፍ ኣለና ንመውት ኣለና መዓስያ ተድልየኒ ሕጂ ኢሉ ሰማያዊት መንግስቲ ላትካ ርኢ ኣለኹ እሞ ዘክረኒ እዚ ኣብ ቅፅበት ኣብ ደቃይቕ ውሽጢ ዝተፈፀመ ፍጻሜ እዩ እንታይ ስለ ዝገበረ ነብሱ ስለ ዝፈረዳ ባዕሉ ትገበኑ ስለ ዝተኣመነ እግዚኣብሔር ግን ዋላ ወዲቕና ከለና ፅን ይብለና ይመፀና ገጾም ድኾን ናባ ይመልሱ ናተይ ይቕረታ ድኾኑ ይፅብዩ ይሓቱ ይኾኑ ይምለሱ ድኾኑ እቲ ፍቕረይ ሲርእይዎ ድኾኑ ኾኑ ኢሉ ኩሉ ግዜ ፍቕሩ ካብ ምርኣይ ኣእዳው ካብ ምዝርጋሕ ዓዲ ውዒልዋ ኣይፈልጥን እዩ እዚ ምስ በለ ግን ኣምላኽና በታ ዘይትዕፀፍ ፍቕሩ እንታይ ክብሎም ከሎ ኢና ንርኢ ነናቶም ፍርዲ ምስ ሃቦም ኣብ ዘፍጥረት 3:15 ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከዓ ፅልኢ ይተክል ኣለኹ ምስቲ ተመን ማለት እዩ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ፅልኢ ይተክል ኣለኹ ደቅታ ሰበይትን እታ ዘሰሓትካያ ደቅኻን ዘርኢ ሰይጣን ዓሻክር ሰይጣን ኩሎም ፀላእቲ ደቂ ሄዋን እዮም ደቂ ሄዋን ከዓ ፅልኢ ኣለና ሕጂ ንሱ ርእስኻ ክጭፍልቕ እዩ ንስኻ ድማ ሸኾንኡ ክትነክስ ኢኻ በሎ እግዚኣብሔር ኣምላኽ ተመስገነ ይኹን እቲ ዓወት ናይ ደቅታ ሰበይቲ እዩ ርእሱ ክጭፍልቕዎ እዮም ንሱ ግን ሸኾንኦም ክነክስ እዩ ከቑስሎም እዩ ምቑሳላ ይተርፍን እዩ ከምዚ ሕጂ ዓለምና እተቑስለና ዘላ ብዓመፅ ብሓሶት ብምትላል ብሸርሒ ብምፍልላይ ቆሲላ ዘላ ምቑሳላ ይተርፍን እዩ ደም ጎይታ ግን ኩሉ ግዜ ዓወት ኣብ ልዕሊ ዓወት ይዝህብ ነስተውዕለላ ካብታ ሰበይቲ ዝውለዱ ግን ወድታ ሰበይቲ ግን ርእሱ
ክጭፍልቕ እዩ ንሱ ርእስኻ ክጭፍልቕ እዩ ንሱ ኢሉ ሓደ ኢሉ ንስኻ ድማ ሽኾንኡ ክትነክስ ኢኻ እቲ ቀዳማይ ሞት እምበኣር ኣዳም ሎሚ እንታይ ኢልና ነርና ናፍታ እስመ ለዓለም ናይ ሎሚ ኣዳም ተፈጢሩ ኣቦ ኩልና ሞይቱ ከዓ ኣቦ ኩልና ንሕና እውን ሞወቲ ኢና እንታይ ስለ ዝኾንና ኣቦ ኩልና ንሱ ዘርኢ ካብኡ ስለ ዝኾንና ድሓር ግን ክርስቶስ ከዓ ተሰቒሉ ሓሚሙ ምእንታና ሕጂ ኣብ ክርስቶስ ምስ ኮንና ድማ እቲ ካልኣይ ኣዳም እቲ ሞት ዘምፃልና ኣዳም ክርስቶስ ድማ ኣብ ክንዳና ሞይቱ ተሰቒሉ ንዓና እንታይ ሂብና ህይወት ሂብና ኣብ ክንዳና ሕጂ ቀዳማይ ሞት ካብ እግዚኣብሔር ተሓቢኦም ኣብ ኦም ገነት ካብ ኣምላኽ ገጽ ኣምላኽ ምርኣይ ስኢኖም ድፍረት ስኢኖም ሓጢኣት እንታይ ዘምፃልካ ቀዳማይ ፍርሂ እዩ ዘምፅእ ትፈርሕ ትሕባእ ካብ ገጽ ኣምላኽ ተሓቢኦም ፍቕሪ ኣምላኽ ተቆሪፁ ካብኦም እቲ ዘፍቅሮም ዝነበረ ዝሃርፍዎ ዝነበሩ ከይርእይዎ ተኸው ኢሎም ቀዳማይ ሞት መንፈሳዊ ሞት ካብ እግዚኣብሔር ምርሓቕ ካልኣይ ሞት ስጋዊ ሞት ካብ ኣዳም ሒዞም ካብ ገነት ምስ ተሰገጉ ቃኤል ንኣቤል ክቆትሎ ከሎ ከዓ ንርኢ እዚ ስጋዊ ሞት እቲ ካልኣይ ሞት ድማ ድሓር ተፈፂሙ ማለት እዩ ተቐዳመይቲ ግን መንፈሳዊ ሞት ከም ዝሞትና ከነስተውዕለላ ክንክእል ኣለና ካብ መን ምሕባእ ምኽዋል ማለት እያ ካብ እግዚኣብሔር ምኽዋል ማለት እያ ዋላ ሎሚ እውን ብመንፈስ ምዉታት ብስጋ ህያዋን ክንከውን ንኽእል ኢና ካብ እግዚኣብሔር ሪሕቕና እንተሊና ብመንፈስ ምዉታት ኢና እዚ ሞት እዚ ከዓ እቲ ዝኸፍአ ብስጋ ግን ህያዋን እንታይ ኣለና ሕጂ ሓንቲ ዕድል ኣላትና ክንስሕ ክንምለስ ናብቲ ኣቦ ህይወት ምንጪ ህይወት ዝኾነ ጎይታ ክንላገብ ከዓ ዕድል ኣላትና ማለት እዩ ብስጋ እንተ ሓሊፍና ግን ክልቲአን ሞይትና ማለት እዩ መንፈሳዊ ሞትን ስጋዊ ሞትን ሽዑ ዝፅበየና እንታይ እዩ ዘለኣለማዊ ሞት እዩ ዝፅበየና ዘለኣለማዊ ሞት ይፅበየና ንሰብ ሓንሳብ ሞት ካልኣይ ድማ ፍርዲ እቲ ሞት ብቃኤል ምስ ጀመረ ንኣቤል ምስ ቀተሎ ማለት እዩ ደቂ ቃኤል ወለዶታቱ እንተሪኢና ድማ ምዕራፍ 4 ዘፍጥረት ብፍላይ ላሜክ ዝበሃል ካብ ዘርኢ ቃኤል ነቲ ምስሊ ኣምላኽ ጨሪሱ ካብ ኣእምሮኦም እናተሓኸኸ ኸይዱ ምክንያቱ ተሓቢኦም እዮም ዘለዉ ካብኡ ነስተውዕለላ ካብ ገነት ወፂኦም እዮም ምስ እግዚኣብሔር ምርኻብ ተቋሪፂ እዩ ሕጂ ናይ እግዚኣብሔር ትእዛዝን ናይ እግዚኣብሔር ምስልን ድማ ካብ ኣእምሮኦም እናተፈሓቆ ካብ ኣምላኽ እናርሓቁ ነስተውዕል ካብ ጸሎት ካብ ቃል ኣምላኽ ካብ ጾም ከነቋርፅ ከለና ኩሉ ግዜ ምስሊ ኣምላኽ ካብ ኣእምሮና እናርሓቀ ንሓጢኣት እናቀረብናዮ ንኸይድ እናደፈርናዮ ንኸይድ ብኡ መጠን ድማ ናይ ሞት ሓደጋ እናንጸላለወና ይኸይድ ስለዚ ካብ ኣምላኽ እናርሓቁ ከዱ ከለዉ ላሜክ ንመጀመርያ ግዜ እንታይ ገይሩ ክልተ ንስትየት እዩ ዝሙት ጀሚሩ ክልተ ንስትየት እዩ እቲ ሓዉ ብምቕታል ዝጭነቕ ዝነበረ ቃኤል ኣይትግደፍ እናተባሃለ እኳ እንተገበሮ እዚ ግን ንምቕታል ሰብ ከም ጀሃራ ክቆፅሮ ከሎ ኢና ንርኢ ላሜክ ምዕራፍ 4 ዘፍጥረት እንተዳሪእና ክልተ ንስቲ ኣተወ ስምቲ ሓንቲ ዓዳ ስምታ ካልአይቲ ድማ ፂላ ነበረ ላሜክ ድማ ነንስቱ በለን ዓዳን ፂላን ቃለይ ስምዓ ኣትና ንስቲ ላሜክ ናብ ዘረባ ይፅምበላ ስለ ቁስለይ ሰብኣይ ስለ ስምብራተይ ድማ ጎበዝ ቀተልኩ ኣቁሲሎምኒ ኣሰንቢሮምኒ ተባኢሶም ምኾኑ ኣብቲ ቃል ኣምላኽ ዝብለና ዘሎ ሰባት ቀቲለ ሕጂ እዚ ክትንስሓሉ ዝግባእስ እንታይ ይገብር ኣሎ ይምካሕ ኣሎ ነንስቱ ይነገረና ኣሎ እምበኣር እቲ ንቃኤል ዝተዋህበ ፍርዲ ክትንሳሕ ባዕልኻ ክትመለስ ዳ እምበር ሰብ ከይቀትለካ ኢሉ ምልክት ዝገበረሉ ኣምላኽ ሕነ ከይፈድየሉ ሰብ ኣምላኽ ሓጥኣን ይኹን ጻድቃን ብህይወትና ይግደስ እዩ ህይወት ሰብ ብሰብ ክጠፍእ ኣምላኽ ከቶ ኣይፈቅድን እዩ እዚ ግን ንቃኤል 7 ካዕበት ሕነ እንተዝፍደዮስ ንላሜክ ከዓ 77 ካዕበት ሕነ ተፈድዮ ኢሉ ብድዐ ይበሃል
እንታይ ስለ ዝኾነ እዩ ምስሊ ኣምላኽ ካብ ኣእምሮኦም እናርሓቐ ኸይዱ በዚ ጉዕዞ ዝምስከዱ ድማ ከም እንሪኦ ምድሪ ተባላሽያ ኣዝያ ብሓጢኣት ወዲቓ ምስሊ ኣምላኽ ጨሪሱ ካብ ኣእምሮኦም ወፂኡ እቶም ናይ ሴም ዘርኢ ግን ኣብ ግዜ ኣብሄር ተወኪሎም ዝቁርብተይ ሓረግ ተሪፎም ነይሮም ክሳብ ኖህ ድመፅእ ማይ ኣይሂ ገይሩ ኣምላኽ ንዓለም ከጥፋእ ከሎ እንታይ ስለ ዝኾኑ እቶም ሓረግ ጥራይ ግን ካብ ሴም ዝተወልዱ ክሳብ ኖህ ዝበፅሐ ቁርብትለይ 8 ነፍሳት ንእግዚኣብሔር ዝፈርሓ ተረኺበን ካልእ ግን ኩሉ ምስሊ ኣምላኽ ካብ እምሮኦም ርሒቑ እዩ ሕጂ ናብታ ንሱ ርእስኻ ክጭፍልቕ ንስኻ ድማ ሸኾኑ ክትነክስ ፅልኢ ደቂ እታ ሰበይትን ደቂ ዝተመንን ተተኽለ እቲ ጎይታ እቲ ቃሉ ኪዳኑ ዘይርስዕ ፍቕሩ ዘይዓፅፍ ኣብኡ ከኣቱ ከለዎ ንርኢ ኣብ ገላትያ ምዕራፍ 4 እቲ ፅልኢ ተተኺሉ ፀኒሑ ሰይጣን ንደቂ ሰባት መመሊሱ ከስሕቶም ምስሊ ኣምላኽ ካብ ኣእምሮኦም ክሓፅብ ብዕልወት ክንመላለስ እግዚኣብሔር ዋላ ሕጊ እንተገበረ ነቲ ሕጊ ምኽባሩ ተሳኢኑና እንታይ ጥራያታ መፍትሒ ሕጂ ካብታ ሰበይቲ ዝውለድ ርእስቲ ተመን ክጭፍልቕ ከላ ኣለዉ መዓስ ኢሉ ሃዋርያ ጳውሎስ እንታይ ይብለና ሕጂ ምልኣት ዘመን ምስ መፀግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ዘመን ምስ ኣኸለ እቲ ግዜ ምስ ኣኸለ ኣምላኽ ብግዜን ብቦታን ይሰርሕ ቦታ ኣብዚ ተረኸቡ እንተይልና ኣብቲ እግዚኣብሔር ዝበለና ክንርከብ ከም ዘለና ግዜ ድማ ኣይድንጉ ኣይቅልጥፍኒ ኣምላኽ ኣብታ ዝመደባ ሰዓት ንዓና ነዊሕ ዝመስለና ንዑ ሓፂር እዩ ንዓና ሓፂር ቅፅበት ንኣምላኽ ሓፂር ቅፅበት እዩ ንዓና ግን ዓመታት ክኸውን ይኽእል እዩ ዘመን ምስ ኣኸለ ግን እንታይ ገይሩ ካብታ ሰበይቲ ተወሊዱ ነስተውዕለላ እቲ ካብታ ሰበይቲ ዝውለድ እንታይ ክገብር እዩ ርእሲ እቲ ተመን ክጭፍልቕ እዩ ሕጂ ንሕና እቲ ብዘመን ኖህ ብማይ ኣይሂዚ ኣብ መርከብ ኣትዮም ዝደሓንሉ 8 ነብሳት ብማይ ዝደሓንሉ ሎሚ እውን ንሕና እታ ብጥምቀት እተድሕነና ዘላ ማይ እዛ ጥምቀት እዛ ማይ እዚኣ ካብ ጎኒ ክርስቶስ ዝወፀ ንሕና ደቁ ክንከውን ዳግማይ ዝወለደና ካብ ማይን ካብ መንፈስ ቅዱስን እንተዘይተወሊድኩም መንግስቲ ኣምላኽ ኣይትርእይዋን ኢኹም እቲ ትየማናይ ሽፍታ ብንስሕኡ ብቅፅበት ዝረኸባ ሎሚ ንዓና ንኩልና ተኸፊታትልና ዘላ ኣፍ ደገ ብምንታይ ንኣትዋ ብጥምቀት መዓስ እቲ ካብታ ሰበይቲ ዝውለድ ነቲ ተመን ርእሱ ምስ ጨፍለቆ ነቲ ገዛኢና ዝነበረ ምስ ሰዓሮ ንሕና ናብቲ ናይ ቀደም ቦታና ኣዳምን ሔዋን ምስ ሰሓቱ ተዓፅዩ ዝነበረ ገነት ክንምለሰላ ንኽእል ሕጂ ውልድ ክርስቶስ ምስ እንኸውን በቲ ካልኣይ ኣዳም ምምላስ ናብ ገነት ይኾነልና በቲ ካልኣይ ኣዳም ምምላስ ናብ ገነት ይኾነልና ሎሚ ኣምባር ሓሙስ ኣዳም እቲ ጎይታ ቀደም ዝሃቦ ተስፋ ፍጻሜ ረኺቡ ኣዳም ኩልና ዘርኡን ኣብ ክርስቶስ ዝተላገብና ዘበልና ናብ መን መሊስና ናብ ገነት መሊስና ኣብ ክርስቶስ ክንላገብ ግን ናይ ግድን ክኸውን ኣለዎ ነስተውዕለላ ኣቲ ሰበይቲ እንታይ ትደልየለኺ እንታይ ኣብክየክሎ ንመን ከ ትደልየለኺ ዘብክየና ዘይምስትውዓልና እዩ ድልየትና ንጹር ዘይምዃን እዩ ትማሊ እንታይ ነይሩ እንታይ ተባሂልልና እንታይ ተስፋ ተዋሂብና ዘይምዝካርና እዩ ንደልዮ ዘለና ግን ክርስቶስ ምዃኑ ንጹር እዩ ንክርስቶስ ግን ኣብቲ ቦታ ህያዋን ክንዲ ትደልዮ ትፀገም ሕጂ ኣብቲ ቦታ ሞታት ምክንያቱ ተባህለቶ ረሲዓ ንሕና እውን መስተውዓልቲ ክንከውን እግዚኣብሔር ይደልየና መስተውዓልቲ ክንከውን እግዚኣብሔር ይደልየና መስተውዓልቲ ንኸውን ድማ እቲ ንህይወት ዝኾነና ቃልን ተግባርን ክንሰምዕ ክንገብርን እግዚኣብሔር ይደልየና ውሉድ ስለ ዝኾንኩም ከዓ ኣምላኽ ነቲ ኣባ ኣቦ ኢሉ ዝፅውዖ መንፈስ ወዱ ናባና ለኣኾ ደጊም ብድሕሪ እዚ ውሉድ እምበር ባርያ ኣይኮንካን ውሉድ ካብ ኮንካ ብክርስቶስ ወራሲ ኣምላኽ ኢኻ ኣብ ገላትያ 4 እየ ዘንብብ ዘለኹ ውሉድ ካብ ኮንካ ካብ ክርስቶስ ወላዲ ኢኻ ባርያ ኣይወርስን እዩ ሰራሕተኛ እዩ ኣገልጊሉ ጥራይ ዝኸይድ ባር ንሕና ባርነት ናይ ሓጢኣት ጉዛኣት ስለ ዝነበርና ካብኡ መንዚዑ ርእሱ ምስ ጨፍለቆ ካብኡ መንዚዑ
ንዓና ሓራውፂው ደቁ ጌርና ደቁ እንተኮይንና ጥራይና ክንወርስ ንኽእል እዚ ውልድነት እዚ ግን ንሕና ክንዕቅቦ ከዓ የድልየና ማለት እዩ ክንዕቅቦ ኣቦይ ኢልና ክንፅውዖ ከለና ናይ ውልድ ኣምላኽ ስራሕ ክንገብር ክንክእል ኣለና ብምንታይ እዮም ዝፍለጡ ኢሉ ኣቦ እቲ ወዱ ውሉድ እቲ ኣቦ ክገብሮ ዝረኣዮ እዩ ዝገብር ኣቦና ክገብሮ ዝረኣናዮ ዝሰማዕናዮ ክንገብር ክንክእል ኣለና ኣቦና ኣቦ ሰላም እዩ ኣቦ ምሕረት እዩ ኣቦ ፍትሒ እዩ ኣቦ ፍቕሪ እዩ ኣቦ ርህራሄ እዩ እዚ ባህርያት እዚ እዩ ዘለዎ ንሕና ድማ ከም ኣቦና ዘርእናቱ ምዃንና ናይ ስርናይ ስርናይ ናይ ኣራንሺ ኣራንሺ ናይ ስገም ስገም ከም ዓልየቱ እዩ ዝኸውን እምበር ዘይናቱ ንሕና ግን ደቂ ኣምላኽ እንድሕር ኮይንና እዚ ባህርያት እዚ ክንሕዝ እግዚኣብሔር ይደልየና ሎሚ ምልኣት ዘመን ምስ መፀ ንኹልና ደቂ ኣዳም ንሕና እውን ደቁ ስለ ዝኾንና መወቲ ኢና ነርና እንዲ ዝብለና ተስመላለ ተፈጥሮ ኣዳም ኣበ ኩልነ ወሞተ ወንህነኒ መዋትያን እስመ ክርስቶስ ተሰቅለ ወሃመ በእንቲ ኣነ እስመ ኣባሉ ንህነ ሕጂ ኣዳም ተፈጢሩ ኣቦ ኩልና ሞይቱ ከዓ ንሕና ድማ እንታይ ኮይንና መወቲ ኮይንና ኣበይ ከለና ኣበ ኣዳም ከለና ክርስቶስ ድማ ተሰቂሉን ሓሚሙን ምእንታና ንሕና ድማ እንታይ ኢና ሕጂ ኣባሉ ኢና ብምንታይ ኢና ግን ኣባሉ ንኸውን ነስተውዕለላ ብንስሓ ብቅዱስ ቁርባን ነጊርና ስጋይ ዝበልዐ ደመይ ዝሰተየ ኣነ ምስኡ ንሱ ድማ ምሳይ ንሱ ግን ድወይኒ እዩ ንስኻትኩም ድማ ጨንፈር ኢኹም ኣባይ ፅንዑ ሃይለን ኣባይ እንተዘይፀናዕኹም ግን ከቶ ምንም ክትፈርዩ ኣይትኽእሉን ኢኹም ስለዚ እምበኣር እታ ናይ መጀመርያ ተስፋ ርእሲ ተመን ክትጭፍልቕ ዝበላ ካብታ ሰበይቲ ዝውለድ እቲ ካብ ቅድስት ድንግል ማርያም ዝተወልደ ስጋና ዝለበሰ ከማና ዝኾነ ዝድንግፀልና ኩሉ ዝስምዖ ማለት እዩ ንሕና ንሃና መከራሲ ኩሉ ብስጋዊ ባህሪ ኩሉ ዝስምዖ ዝተቐንዘቦ ዝተኻፈሎ ኣምላኽ ነዛ ስጋና እዚኣ ድማ ህያው ኮይኑ ሒዙ ተስኢዋ ኣብ የማን ኣቦ ተቐሚጡ ዘሎ ሕጂ እውን ኣፍ ደገ ምሕረቱ ምስ ከፈተ ዘይዓፀወ ዘሎ ምእንታና ኣካልና ንሕና ድማ ኣባሉ ስለ ዝኾንና ኢና ሕጂ ተስፋ ንገብር ዘለና ቃሉ ኣይትዕፀፍንያ ፍቕሩ ኣይጎድልኒ ከም ዘፍቀሮም ከረድእ ንዓና ንደቂ ሰባሲ እግዚኣብሔር ሲ እቲ ሓደ ወዱ በጃ ክሳዕ ዝህብ ክሳብ ክንዲዚ ንዓለም ኣፍቀራ ወንጌል ዮሃንስ ምዕራፍ 3:16 ክሳብ ክንዲዚ ንዓለም ኣፍቀራ በጃ ፍረይ ትብልዑ ዘይኮነሲ በጃ ብምሕላፍ እዩ ዘፍቅራ ስለዚ ኣብዚ ፍቅሪ እዚ ግን ክንነብር ክንክእል ኣለና እቲ ስጋና ዝለበሰ ንሕና ይሕዋተይ ክብለና ኣካለይ ክብለና ዘይሓፈረ ክሳብ ክንደይ ውዱቃት ክነስናሲ ይሕዋተይ ናተይ ደቀይ ኢሉ ምስቲ ሰማያዊ ኣቦ ዘተዓረቐና ጎይታ ሎሚ እቲ ኪዳን እዚ ዘይዕፀፍ ምዃኑ ፈሊጥና ኣብኡ ክንነብር ክንፅዕት ክንክእል ኣለና ኣቦይ ክንብሎ ስራሕ ኣቦና ክንገብር ሎሚ ንሕና ኣባሉ ናይ ክርስቶስ ኢና ኣዳም ሞይቱ ተፈጢሩ ሓሙስ ኣዳም ኢልና ክነስተንትን ከለና ተዋህቦ ተስፋ ግን ኣምላኹ ኣይጠልምን እዩ ካብታ ሰበይቲ ዝውለድ ምልኣት ዘበን ምስ መፀ ርእሲ ተመን ጨፍሊቑ ርእሲ ሰይጣን ጨፍሊቑ ንኣዳም ስዒሩ ዲያብሎስ ስዒሩ ንኣዳም ካብ ሞት ናብ ሂወት ኣሰጋጊርዎ ካብ ግዝኣት ሰይጣን ናብ ግዝኣት ኣምላኽ ካብቲ ተዓፅዩ ዝነበረ ገነት እቶም ብተስፋ ዝፅበይዎ ዝነበሩ ኩሎም ነብሳተ ጻድቃን ሞኦ ለሞት ተንስአ ወልዱ ኣግኣዘ ነብሳተ ጻድቃን ይብሉ ወድሲ ተንሲኡ ንሞት ስዒሩ ንነብሲ ጻድቃን ከዓ ካብ ሲኦል ናብ ገነት ሃግዒዙ ስለዚ መስተውዓልቲ ክንከውን ኣቲ ሰበይቲ እንታይ የብክየክሎ ንመን ከተደልይ ኣለኺ ሎሚ ክርስቶስ ንነብሲ ወከፍና ይሓተና ኣሎ ኣቱም ደቀይ እንታይ የጉሄኩም ኣሎ እንታይ ይሕዝነኩም ኣሎ እንታይ የሻቕለኩም ኣሎ ኩሉ ኣብ ነብሲ ወከፍና ዘሎ ሓሳባት ብኸመይ ክትፈትሕዎ ትደልዩ ኣለኹም
أبيئكم تدلي وزلهم زبل حتو نعين نعكم اللو محتنا اللو እግዚአብሔር ስለዚህ ምልአት ዘመን ምስ መጽ ርእስ ተመንጨፍሊቅ ጎይታ ናይ ዓወት ሰባት ጌርና እሞ ኣብዛ ዓወት እዚ ረባሕቲ ክንከውን ኣካላቱ ክንከውን ንሕናውን ኣባላቱ ኢና ኢልና ኣብቲ ግንዲ ወይኒ ክንጸንዕ እግዚአብሔር ኣምላኽና ይደግፈና። ኣምላኽ ስለ ቃሉ ተመስገነ ይሁን። ኪዳኑ ዘይርስዕ ኣምላኽ ሕጁን እቲ ዘብክየና ፈሊጡ ዘድልየና ፈሊጡ ከይለመናዮ ዘድልየና ፈሊጡ ብፍቃዱ ዝህብ ኣምላኽና እዩ። ድኻምና ዝፈልጥ ኣምላኽ እሞ ምሕረቱ የውርደልና ፀጉኡ የብዝሓልና ንዝሓመሙ ፈውሲ ንዝደኸሙ ሓይሊ ንዝጠመዩ መግቢ ካብ ዘየሎም ጽ ዝምግብ ኣምላኽ ያው ኣምላኽ እዩ። ነቶም ሰላም ዝጎደሎም ዕርቅን ሰላምን ፍቅርን ስኒትን ልቢ መራሕቲ ስጋውያንን መንፈሳውያንን ተንኪፉ ናብ ፍቅሪ ናብ ስኒት ናብ ሓድነት ናብ ሰላም ክመርሑና ናብ መንፈሳውነት ናብ ዘለዓለማውነት ክመርሑና ድማ ሕያወት ጓሶት ክሰደልና እግዚአብሔር አምላክና ቅዱስ ፍቃዱ ይሁን። ስለ ቃሉ ተመስገነ ይሁን። መዝሙር እንዘምር። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነብስ ድሕነ ስጋ ነብስ ብጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና የብቃኻ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቀ ኃላፊ ዘተሳየጠነ አኮበ ወርቀ ኃላፊ ዘተሳየጠነ አኮበ ወርቀ ኃላፊ ዘተሳየጠነ አኮበ ወርቀ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቀ ኃላፊ ዘተሳየጠነ አኮበ ወርቀ ኃላፊ ዘተሳየጠነ አኮበ ወርቀ ኃላፊ ዘተሳየጠነ አኮበ ወርቀ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቀ ኃላፊ ዘተሳየጠነ አኮበ ወርቀ ኃላፊ ዘተሳየጠነ አኮበ ወርቀ
ሃላፊ ዝተሳየጠነ አኮበ ወርቀ ሃላፊ ዘተሳየጠነ ወምድርን ትገብር ወምድርኒ ትገብር ፋሲካ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃጺባ በደም ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ብርሃነ ከፈኖ ዲበነ ትንሣኤኻ ንቶም ዘአምና ብትንሣኤኻ ንቶም ዘአምና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ክብርና ብላ ነብሰይና በአምላኸ ማዕቆባ አዳወየ ልዕልና በኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኺኻ ሞ እምልኸካ ንጉሲኻ ሞ እንገስካ ነፍሰይ ናብ ኣምላኽ ማዕቆባ አዳወየ ልዕልና በኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኺኻ ሞ እምልኸካ ንጉሲኻ ሞ እንገስካ ነፍሰይ ናብ ኣምላኽ ማዕቆባ አዳወየ ልዕልና በኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኺኻ ሞ እምልኸካ ንጉሲኻ ሞ እንገስካ
ቅዱስ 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 እግዚአብሔር አምላኽና ጎይታ ሰራዊት ነመስግነካ ኣለና በዛ ረፍዲ እዚኣ ስምካ ክንፅውዕ ዓኻ ከነምልኽ ኮይንልና እሞ ስለዝውን ነመስግነካ ኣለና ተስፋኻ ዘይትርስዕ ኪዳንካ ዘይትጠልም እግዚአብሔር አምላኽና ኣብቲ ንስኻ ዝመደብካዮን ሰዓትን ኩሉ እትፍፅም ምዃንካ ፈሊጥና ነመስግነካ ኣለና ኣታ ሕያዋይ ጓሳ ነቲ ባዕልና ዝኣተናዮ ፅልእን መከራን ናትካ ጌርካ ኣብቲ ፅልኢ ምስ ሰይጣን ጎይታ ኣብቲ ኮይናት ምስ ሰይጣን ኣብ ክንዳና ተዋጊእኻ ርእሱ ጨፍሊቕካ ደሰዓርካ ጎይታ ሕጂ እውን ንልምነካ ኣለና ዘብክየና ዘሎ ትፈልጥ ዘጉሄና ዘሎ ትፈልጥ ፀገምና ትፈልጥ እንታይ ከም ንደሊ እውን ካብቲ ንሕና ንፈልጦ ንላዕሊ ንስኻ ትፈልጥ ኢኻ እሞ ጎይታ ብርሃንካ ብርሃልና ምስቲ ዋዕልካ ዓድለና ኣባኻ ኣብቲ ኩሉ ትኽእል ኣምላኽ ኣብቲ ሓያል ኣምላኽ ኣብቲ ሰዓረ ኣምላኽ ክንፅጋዕ ኣብቲ ሰላም ዘለዎ ኣምላኽ ኣብቲ ፍቕሪ ዘለዎ ኣምላኽ ኣብቲ ህይወት ዘለዎ ኣምላኽ ኣብቲ ስብራትና ዝዝንን ሓዘንና ዘፀናንዕ መከራና ዝውድእ ንፀላኢና ደስዕር ኣምላኽ ክንፅጋዕ ምስቲ ዋዕልካ ዓድለና ትውክልትና ኣብ ሰባትን ደቂ ሰባትን እናኾነ ኣብ ንብረትን ሃብትን ዝዓለም እዚኣ እናኾነ ኣብዛ በላይትን በስባሲትን ጉልበት ደቂ ሰባት እናኾነ መከራና ምውዳእ ኣቢሎ እሞ ካብዛ ዓዘቕቲ እዚ ከተውፃእና ንልምነካ ኣለና ዘላለማዊ ኣምላኽ ንዓኻ ኩሉ ኣለካ እሞ እታ ኩሉ ዘለካ ለምን ክወሃበኩም ድለዩ ክትረኽቡ ካሓኩሑ ክኸፈተኩም ዝበልካና በዛ ሰዓት እዚኣ ብዘለናዮ ኮይንና ንልምነካ ኣለና ድሌትና ድማ ንስኻ ኣብ ህይወትና ክትነግስ ንስኻ ብልዕሊ ሃገርና ክትነግስ ንስኻ ብልዕሊ ህዝብና ክትነግስ ንስኻ ብልዕሊ ዓለምና ክትነግስ እሞ ሰላም ክኾነልና ህድኣት ክኾነልና በረኸት ክኾነልና ካብዘየሎም ፂኻ ትምግብ ኣምላኽ ብእሳት ተዓርቕ ኣምላኽ ርሑቓት እትቕርብ ኣምላኽ ዝተፈላለዩ ተላግብ ኣምላኽ ስለ ዝኾንካ ነቲ ኩሉ ዝከኣለካ ኣምላኽ ኣብ ህይወትና ንገስ ቅዱስ እግዚኣብሔር ኣምላኽና ነቶም ዝሓዘኑ መፀናንዒ መንፈስካ ስደደሎም ነቶም ዝዓረፉ ነብሳት ሕጂ እውን ኩሉ ዝከኣለካ ኣምላኽ እሞ ኣብ ዕቑፋ ኣብርሃም ይስሐቅን ያዕቆብን ኣንበረልና ንሕና ድማ ሞት ምዃንና ፈሊጥና ብነብሲ ህያዋን ኮይንና ክንርከብ ኣብታ ትመፅእ መንግስትኻ ድማ መዋርስትኻ ክንከውን ኣብቲ ንስኻ ዘዳለኻዮ ካብቲ ዘውፃኻና ባርነት ሓራ ኮይንና ክንርከብ ኣይትግደፈና ሕጂ እውን ምርሓና ካብ ፀልማት ናብ ብርሃን ካብ ሞት ናብ ህይወት ካብ ባርነት ናብ ሓርነት ዘእቱ ጎደና ከተርእየና መንገድን ሓቅን ህይወትን ኣነ ኢልካና ኢኻ እሞ በዚ መንገዲ እዚ ክንመላለስ ናብቲ ኣቦ ኢልና ንፅውዖ እግዚኣብሔር ኣምላኽ ክንበፅሕ ኣይትግደፈና ብፀሎት ኩሎም ቅዱሳንን ኣዴና ቅድስት ድንግል ማርያምን ዮሃንስ መጥምቅን ኣይትፈለየና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ይሕደገልና ከወክፋ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ኢኺ ብስጋኹን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ ወነስ ብርክቲ ኢኺ ፍረ ማህፀንኩም ብርኺ ኦም ልተፀጋ እግዚኣብሔር ምሳኺ ይወስ ደስ በልኪ ሓጢኣትና ንሓድገልና ነፍትወ ድ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሕራይ ፍቅሪ እግዚኣብሔር ኣቦን ጸጋ ጎይታና መድሓኒናን ኢየሱስ ክርስቶስን ሕብረት መንፈስ ቅዱስን ምስ ኩላትና ይኹን ሰላማዊ መዓልቲ ግበረልና ኣምላኽና ጋበይ ሰላም ትመፅእ